سلام تخطات نايت channel كما تكونوا ጽቡቅ ክትኮኑ ናይ ወትሩ ትምኒትና እዩ ሎሞን ከም ወትሩ ኣገዳስነት ዘለዎም ዜናታት ሒዝና ልኩም ቀሪብና ኣለና ልዕሊ ኩሉ እዚ ሕጂ ንሪኦ ዘለና ነገራት ወይ ቀጻል ንሪኦ ዘለና ኣብ ታሪክ ብተደጋጋሚ ዝፍጸም ኩነታት ኢና ንርኢ ዘለና ከምኡ ዝገብረሉ ዘሎ ምክንያት ድማ ኣብ ዓለምና ነዚ ኣካይዳ ናይ ዓለምና ዝእዝዝ ኣሜሪካ ዝበሃልን ንሱ ዝውሮ ሲስተምን ስለ ዘሎ እቲ ኢንተርናሽናል ኦርደር ዝብልዎ ንሳቶም ዝደልይዎ ስለ ዝኾነ ካብ ሓንቲ ሃገር ናብ ካልእ ሃገር ክሰግሩ ከለዉ ሽም ናይቲ ሃገር ጥራይ ዝቕየር እምበር እቲ ዝጥቀምሉ ታክቲክ ተደጋጋሚ እዩ ኣብ ገለገሊኡ ሓድሽ ታክቲክ የተኣታትው እዮም ንኣብነት ብሽም ዩክሬን ኣንጻር ራሽያ ዝግበር ዘሎ ክሪኦ ከለና ብወታደራዊ ዓይኒ ብቁጠባዊ ዓይነት ገዳታት ኣብ ልዕሊ ራሽያ ወሪዱ ዘሎ እቲ ብወታደራዊ ዓይኒ ዝገብርዎ ዘሎ ምትሕጋዝ ንዩክሬን ኣብ ሚድያ ዝገብርዎ ዘሎ ካምፔን ኣንጻር ራሽያ ኩሉ ኮኦርዲኔትድ ዝተቃነየ መንገዲ ከመይ ጌርካ ንፀላኢኻ ብኩሉ መዳይ ከተጥቅዖ ትኽእል ፀላኢኻ ብኩሉ ብወታደራዊ ብቁጠባዊ ዲፕሎማስያዊ ብኩሉ ሃሪምካ ከመይ ጌርካ ካብቲ ፀወታ ተኣልዮ ኣብ ራሽያ እዚኣ ነገር እዚኣ ትሰርሓሎም የላን ዘይትሰርሓሎም ምህላዋ ድማ ብፍፁም ኣይትባሕጠሎምን ኣሎ ምክንያቱም ስዕረቶም ክቕበሉ ይደልዩን እዮም ኣብ ኖርማል ኣብ ኣፍጋኒስታን እውን ኣይሰርሓሎም ግን እቲ ሕቶ ኣብ ኣፍጋኒስታን ፀገም የብሉ ድኻ ሃገር ስለ ዝኾነ ዝበፅሑ የብሉ ራሽያ ግን ዓብ ሃገር እዩ ኣሜሪካ ድማ ኣንጻር ራሽያ ከይዶም ደይ ምስዓሮም ኣብ ዩክሬን ጥራይ ኣይኮነን ዝውዳእቲ ጉዳይ ኣብ ኣፍሪቃ ክራኸቡ እዮም ኣብ ካልእ ዓለም ክራኸቡ እዮም ስለዚ ንኣሜሪካ ሓደ ዓብይ ኣብ መድረክ ስለ ዝፈጥር ዘሎ ካልኦት ሃገራት ድማ ክስዕባ ስለ ዝኽእላ ነዚ ጉዳይ እዚ ብዝተኻለ መንገዲ ሓደ ነገር መዕለቢ ክገብርሉ ይኽእሉሎም ኣሜሪካ ከምዘይ ተሰዓረት ዘርኢ ምልክት ክፍጠር ክኽእል ኣለዎ ነዚ ንምፍጣር ድማ ኩሉ ዝከኣሎም ክገብሩ ይፍትኑ ኣለዉ መጀመርያ ብኩሉ ወገን እዩ ራሽያ እውን ነታ ዓውደ ኩናት ኣብ ኩሉ መዳይ ትዋግኣና ኣላ ዝብል ዘረባ ሓቂ ኣለዎ የብሉን ነዚያስ ክስምዕዋ ሕጂ ፕሊዝ ላይ ግበሩ ስፖርት ግበሩ let's go. The brutality of Russia's war in Ukraine is all too clear. But Moscow is also accused of waging a far more covert campaign of attacks against NATO countries. It means while life across much of the rest of Europe, the US and Canada may seem peaceful on the surface, Western officials warn of a growing ሕጅንታዮም ዝብሉ ዘለው ዳርጋ ነቲ መስኪን ሰብ ብጣዕሚ እዮም ከሽክዕዎ ዝኽእሉ እንታዮም ዝብሉ ዘለው ዋላ እኳ እቲ ኩናት ኣብ ዩክሬን ብዝሰፍሐ መልክዑ ይካየድ እንታሎ ራሽያ ግን ብሕቡእ ኮንፈርት ማለት ብሕቡእ ዝበለ ሳቦታጅ ብዝተፈላለየ መንገዲ ኣብ ምዕራባውያን ሃገራት ኣብ ኤውሮጳ ይኹን ኣብ ካናዳ ብዝተፈላለየ መንገዲ እቲ ኩናት ይካየድ ከም ዘሎ እዮም ዝብሉ የኣይ ንሳቶም እዮም ብዝተኻለ መንገዲ ኣብ ውሽጢ ራሽያ ኩናት ዘይገብሩ ችግር ዝፈጥሩ ዘየለው ኣሚን ቅድሚ ዓመት እኮይ ኣብ ሓደ ናይ ኦፔራ ቦታ ግብረ ሽበራዊ መጥቃዕቲ ተኻይዱ ከባቢ ልዕሊ 100 ሰባት ተቐቲሎም ኣብ ራሽያ ኣብ ካልእ ቤተክርስትያናት ኣብ ገለ መለታት ክንደይ ግብረ ሽበራዊ መጥቃዕቲ ተኻይዱ ኣሎ ኩሉ ዝግበር መጥቃዕቲ ድማ ዕጡቃት ጉጅለ ካብ ዜሮ ተበጊሶም ዝገብርዎ ኣይኮነን ብድሕሪ መጋረጃ መን ይደፍኦም ከም ዘሎ ፍሉጥ እዩ ስለዚ እቲ ዝግበር ዘሎ ራሽያ ኣብ ዓውደ ኩናት ኣብ ቅድሚ ግንባር ጥራይ ትዋጋእ ኣላ ዝብል ከማን የለን ምክንያቱ ራሽያ ኣብ ታሪክ ዝዓበየ እገዳዮም ዘርጊሖምላ ዘለዉ ክሳብ 19,000 ዝበፅሕ እገዳታት ኩሉ ዓይነት ኣብ ልዕሊ ራሽያ ኣቕኒዖም ኣለዉ ኣብ ልዕሊ ራሽያውያን ብኩሉ መንገዲ ማለት እዩ ስለዚ እቲ ነቲ ኩናት ብኩሉ መንገዲ ዝዋጋእ ዘሎ ሓይሊ ተገምቲሉ ራሽያ ከምዚ ትገብር ኣላ ኢሉ ጭጉራፍ በዓል ሃሪማ በዓል ትእውክ ከም ዝብልዎ ምዕራባዊ ዓለም ቀዳመይቲ ዝጥቀመላ ታክቲክስ እዩ ድሌቶም ክገብሩ ይኽእሉ ኬሚካላዊ ኣፅዋር ክጥቀሙ ይኽእሉ ኩሉ ሕግታት ክጥሕሱ ይኽእሉ ንስኻ ዋላ ዘይገበርካ ከለካ ግን ንዓኻ ተፀላይን ንስኻ ትገብሮ ከም ዘለካ ገይሮም እዮም ዝኸሱኻ እዚ ገይም ብርቀት እዮም ዝፈልጥዎ እቲ ሚድያ ድማ በቶም ዝበለፁ ክእምኑ ዝኽእሉ ሰባት ገይሩ እዩ ዝኽእሉ ንነዊሕ ዓመታት ተሰሪሑ ኣብዚ እዋን እዚ ግን እታ ታክቲክ ናቶም ንዓና ኢሎም ዘይኮኑስ ኣብ ነብሶም እውን ንህዝቦም ከታለሉ ስለተጠቀሙሉ እቲ ሚድያ ሎሚ ዋላ እቲ ህዝቦም እዩ ክዒብዎ ዘሎ ስለዚ እቲ ታክቲክ ናይቲ ኩናት ኣይሰርሓሎምን እዩ ዘሎ ስዋይ እቲ ኩናት ናይ ዩክሬን ተቐባልነት በህዝቢ ዘይብሉ ህዝቢ ድማ ኣንጻሩ ተንስዩ ነዚ ኩናት ተጠዋብልዎ ይብሎም ኣሎ ከረየኩም እየ ሰላማዊ ሰልፊ ብዙሕ ግዜ ስለ ዘየምፅዎ እምበር ኣብ ኩሉ ህዝቢ ኣብ ኩሉ ሃገራት ሰላማዊ ሰልፊ ይካየድ እዩ ምስ ራሽያ ኩናት ጠጠው ክብል ኣለዎ ዝብል hidden threat. And they say it's not only from cyber attacks and online disinformation. What's also new is the increase in sabotage and assassination plots, arson, damage to infrastructure. He heads a team updating a NATO strategy to track and deter what's known as hybrid warfare. He says such attacks linked to Russia have risen since the full-scale invasion of Ukraine. If you're only strictly in the kinetic attack, we can definitely count
dozens up to 100, for sure. We're in a little bit of a boiling frog situation. We are seeing now. So in terms of the hybrid warfare يمزبلو زغا بتكنولوجي زغبر سايبر ويرفير الله بسابوتاج ناغبر كنتي انترنت هاكس ناغبركا بزح عينت بانترنت زغبر نايت باور نتي حيل الكتريك ديو نتي نايت انفورميشن فلو ديو قلمله قبل لي دما زناي كيبل سقرص الله زبلو زلو كل عينت حبريتا نخينقساقس ዝግበር ዘሎ ኢቭን ኣብ ሳተላይታት ዘቕንዐ ኩናቱን ክካየድ ከም ዝኽእል እዮም ዝዛረቡ ዘለዉ ስለዚ ራሽያ ወላ ሓንቲ ትገብር የላ ዝበሃል ነገር የለን ራሽያ ኩሉ ዓይነት ካውንተር ትገብር ኣላ ብኩሉ መንገዲ ግብረ መልሲ ትገብር ኣላ እትሕቶ ግን ራሽያ ከምዚ ትገብር ኣላ ወይ እውን ቻይና ከምዚ ይገብራሉ ክብሉ ከለዉ ንሳቶም ብዕፅፊ ከም ዝገብሩ ብፍላይ ኣሜሪካ ብዕፅፍን ዕፅፍታትን ከም ትገብሮ ምግንዛብ የድሊ ምክንያቱ ኣብዚ ገይም እዚ ኣብዚ ናይ ምዕናው ምብልሻው ዕግርግር ምፍጣር ኣሜሪካ ሊቅነት እዩ ዘለዋ CIA ዝበሃል ንሱ ጥራይ ይስርሑ ካብ ልዕሊ 50 ሃገራት መንግስቲ ዝገምጠለ እዩ ስለዚ they know this game ብጣዕሚ ፅቡቅ እዮም ዝፈልጥዎ ልዕሊኦም ድሕሪኦም ፅቡቅ ገይሩ ዝፈልጦ ተሎ ድማ ናይ እስራኤል ሞሳድ ዝበሃል እዩ ከምኡ እውን እቲ ናይ MI6 ዝበሃል ናይ ዓዲ እንግሊዝ እውን እንተኾነ እዚኣቶም ይፈልጥዎም ራሽያ ኣይትፈልጥዎን እያ ቻይና ይፈልጥዎን እዮም ዝብለኩም ኣለኹም ግን ኣብቲ ክፋእ ምግባር ተመክሮ ዘለዎም ድሕሪ ኢልና ዝያዳ እሳቶም እዮም እዚኦም እዮም ዝያዳ ዝኸፍአ ዝገበሩ ማለት እዩ ሶም ሕጂ ተገምፂሎም ድማ ራሽያ ከምዚ ትገብር ኣላ ራሽያ ከምዚ ከተብለና ትፍትና ኣላ ዝብል ዘረባ ብጣዕሚ ክደጋግሞ ንርኢ ኣለና ራሽያ ይገብርዎ የለውን ኣይብልኒ doing it for sure every time ከምዚያ ክብሉ ከለዉ ግን እዚኣቶም ካብኡ ዝበዝሕ ከም ዝገብሩ ድማ ምግንዛብን ምግማትን የድሊ እዚኣ ጥራየታ መሰጅ ካሕልፈልኩም ዝደሊ ነቲ መልእኽቲ ከመይ ጌርና ክንርድኦ ክንክእል ኣለና ሓንቲ ካብቶም ከምዚ ዓይነት ብኢድ ኣዙር ሽግር ትረክብ ዝረኸበትን ትረክብ ዘላን ሃገርና ኤርትራ ስለ ዝኾነት ኣብ ካልእ ክገብርዎ ከለዉ ካብኡ ክንግንዘቦ እየ ዝደላ ነቲ መንእሰይ ካብቲ ኣብ ካልኦት ሃገራት ዝፍፀም ዘሎ ብማዕደ ክትመሃሮ ኣለካ መለበምን ይግበርካ መለበምን ይኽልአካ ይብሉ ቦታትና መለበምን ገይሩና እንዲ ንበዓልና ግን ስቲል ኣባና ዘይተገበረ ወይ እውን ንሕና ዘይሰማዕናዮ ወይ እውን ብሕጂ ክገበር ዝኽእል ነገራት ዝብልዎ ዘለዉ ኣብ ካልኦት ክግበር ንሪኦ ኣለና ክትመሃረሉ ክትክእል ኣለካ What would have been utterly unacceptable 5 years ago. But we've kind of gotten used to a little bit more and a little bit more and a little bit more, and that's very dangerous. So we want to establish a baseline now, then prevent escalation, manage it if it happens, but also work to de-escalate, not to where we are now, but to where we were years ago. Are you worried that there could be a moment, a threshold will be crossed, and actually NATO will be forced to go to war with Russia over this kind of sub-threshold attack? There is a real... سنتاي تبللا بزي حجي زغبر زلو متقعت لابتن هاجرات راشا بتغبر زلاسي نيتو تراسينوسي انصار راشا كوينات كجمر خل خونيلكا سقات علىك دو تبللا نيتو اب كوينات يزلو انت تعرف نيرو تدهيلو نيرو مغبر نيرو اب كوينات يزلو نيتو زبلت اصوارات ناتو نابيزات زلو ناب يوكرين اتيلو تقاصيلو مرحنا نيتو 10 غزيكم زبل بزح اصوارات ناتو تتقاسناتو اب يوكرين اتيو كم استقاصل يفلت يمونات سراويتنا يوكرين سراويتنا نيتو يبزوان زي نت نيتو كغبرو زي دلي كموتولون كطفالون زي دلي كوينات من سياتنا يوكرين كحلقو لمريت سلازلو نيتو زبال اتكوينات اتي ولي امريكا زبال اتكوينات اتي ولي زبلت منقديهم زبلو سو مخنياتو امريكا وتحضر يموتنا يلن اتربحان راشا كانت داخما نحن حوار بلان زلبرنا كن بناي كالو دمنات انت نغبر لنا احنا ገንዘብ ፕሪንት ጌርና ንህባለና this very smart strategy ናበሉ አባላት ባይቶና የአሜሪካ 10 ጊዜ ዝደጋግሞ ዘረባ እዩ ድኻ ብውሑድ ገንዘብ ከመይ ጌርና ዕላማና ንሃርማለና ናበሉ ኣብ ዝምፅልኩም ነይረ ስለዚ እንታይ ኢና ንርኢ ዘለና እቲ ኔቶ ዝበሃል እቲ ክገብሮ ዝኽእል ዓይነት ኩናት ገይሩሎ ብወገን አሜሪካ እንታይ ይብልዎ ነዚ ንስማ Reactions, retired U.S. Air Force Lieutenant General David Deptula. General, if I've ever seen a war of attrition, this is one. I mean, for all of the billions and billions of dollars we've spent, let alone the rest of Europe, of course, we've spent the majority of it, it looks like a stalemate. It is a war of attrition on both sides. Isn't it time to just have some kind of a peace deal here? ሕጂ እቲ ሜይንስትሪም ሚድያ ብፍላይ ፎክስ ዝበሃል ናይ ዶናልድ ትራምፕ ቤዝ ዝመላለሰሉ እንዲሁ ህዝቢ ናይ ዶናልድ ትራምፕ ማጋዮም ካብ ሰማዕትናቶም በብዝሒ ግን ኣብኡ እንታይ ትሰምዕ ብፍላይ እቶም ወታደራውያን ጀነራላት ናይ አሜሪካ ዝነበሩ ገለ ዝበዝሑ ክፋል ነቲ ኩናት ጠጠው ክብል ኣይደልዩን እዮም ስለምንታይ ኣፍ ናይተን ብድሕሪ መጋረጃ ዝኸፍልኦን ሃገራት ካምፓኒታት ተነፅዋር ደፍርያ ምስ ኣፅዋር ርክብ ዘለዎን ካምፓኒታት ናቶም ሬፕሬዘንት ወከልቲ ስለ ዝኾኑ እቲ ኩናት ጠጠው ክብል ኣይደልዩን እዮም ግን ኩናት ክቕፅል ኣሎ እንድሕር ኢሎም ካብ ፅሉላት ወይ ከዓ ሰብ ኩሉ ክኽዕቦም ስለ ዝኽእል እንታይ እዮም ዝብሉ
ሓልዮትና ዩክሬን ከም ዘለዎም እዮም ዝገብሩ 175 ወቅዓው ሰም ዝበል ወይ እምበር ዶናልድ ትራምፕ ልዕሊ ከፊልና ይዝብል ከፊልና ወላ ሓንቲ ለውጢ ይምፀን ሕጅስ እዚ ኩናት እዚ ክውዳእ ከምዘይ ክሰዓር ከምዘይክል ፈሊድና ብዛዕባ ዘተ ሰላም ክንሓስብ አይግባአና እንዶ ይብሎ ኣሎ እስክስምዖ Well, David, first I'd like to remind your audience that if there was ever an example of a country fighting against all odds for the freedoms that Americans hold as inalienable, it's the people of Ukraine. So we should continue to support them to the greatest degree possible, regardless of who's president. Furthermore, continued support to Ukraine is absolutely vital to securing any kind of ceasefire. So كم تريوا دلهم بحكي أنصار كل مسناخلات تواجه زل حجر انتلت يوكرينيا زبل أين أيت مسناخلات الجدادي يريدوهم أسعار دي وحيدوهم انت يقولوا بليونات جنزب زدليون زي دليون عين أسعار وهابا ماله سلطنة سراويتي وهابا ماله everything وهابا ماله دبلوماسيا والشفان وهابا ماله 5 هجرات حجزوا ماله أبي هذا اللي أنصار كل مسناخلات أنصار كل مسناخلات زواجه زل الراشي 19 جدا وريدوا له بكل ما نقدم مخالفات قاعد يمولو وتهدروا عقمي مسو هذا سراويت قربيتو زلقن بحمس حقرا زدقب سراويت مسي ولو تزي انت اركلو قن كم يجرم سبين كم يجرم امزي زوم كزاربي يقولين عن رزالنا وكيناتنا يوكرين تواغو زلا زبل سبيل بعلاتهم بافهم بغنزبنا مسقانا اينا نواغو زلنا يمزول زالو but at the same time قلت لهم دما the victimhood كم اسرائيل نغازا نادبدبو ناطفطفو خلو نحنا هنا نبدل زلنا يلون بميديا تزاربو اكزاكتلي خميزه اذا غاندا ميديا بيت كحساب زغونه is one thing clear ابزي نجر حدا كل سبكر اكساب زياد بصحكم زلهم فيديو بليز زي القناه زي يكون كمزه عينت حبريتا كعبه نقبرالنا انت زي اللي ميديا حيل انت زي بلكا كل غزي طلايخا እና ጨፍጨፈካ ንሱ ከም ዝበደለ بعالم تدنقاص ከም ዝረክብ ይዝገብር كلاك ما يزيا اب ميديا حيل انت زي بلكا صلايخا كيميكالاو اصوار غير هريمكا كبكع ኤርትራውያን ኬሚካላው አጽዋር ገሮም ሃሪሞም ሊሉ ኣብ ዓለም በሚዲያ ገሩ ጸለማ ክገብረልካ ይኽእል እና ገበረከ ንሱ ነቲ ገበን ባዕሉና ፈጽሞ ከሎ ኣብ ዓለም ግን ንስኻ ከም ዝገበርካዮ ጌርካ ትኽሰስ ማለት ስለምንታይ ሚድያ ስለዘይ ይብልካ ሚድያ ናትካ ሓያል ስለዘይ ኮነ ኣብ ሚድያ ፕሬዘንስ ናትካ ፉትፕሪንት ናትካ ጽልዋ ስለዘይ ይብሉ ስለዚ ኣብዚ ኢንዲፔንደንት ሚድያ ክንዕወት ተዘይክልና ከም ሃገር ኤርትራውያን ሽግርና መሊሲ ክቆጽል ብፍላይ እቲ ጽናይ ጸለመ ሽግር ኤርቲቪ ኮላትና ኤርቲቪ ድማ ናስሚዓ ትፈልጥ መን ይሰምዓ ኤርቲቪ دايما دايلوتي نا يوتيوب نا يرتيف خيط كم زي كل قبرو يقولي ما بتيتو ولا ساتلايت ناتو من كم زي بس قبرو خلي سلازي استفل عليه من جتات زي شانلات نبلو زلنا بستفل عليه من قد ازي تحجازي معناته نزي كقاصروا غزي يبلو من السو ساتهم نيرترخ نقاصرنا نقاصر بلو خلو تقلاتيهم نايت منقس محورات يم تطوقبلو زغول نوها هندك زي نقاصروا بتقيل بتقن انتين مالتي اب ميديا كنحيل كنكلالنا اميديا كنحيل دما نتسب زعر زلو لتينا هاجر نيرترا برسبكتيف كحيل زغل كنحيلو كنكلالنا غربيتنا اثيوبيا رايون كند منتاي اميديا انفستيجر مالو they know اتجايم كمي مخانير دومي ملس فلطنير يقدر سلامتاي فلطنير ملس بلس سلا زغونه يكون اما خرط من دي امريكا بس تعدلت بلاتفورم ناتهم هيبو منيرو ابي زياده خسرح كم زلو نغيرو منيرو قبل علي دما تمعراباو ميديا دما كم دليت نت بروباغندا ناي ملس يوم زرغح نيرو سلازي بعلوم هاريمومكا بعلوم جبناتنا فتصوم حجر كوري روما ابو كفيلهم كلهم imagine ኤርትራ ወሪሮማ ኣብ መሬትና ኤርትራ ኮፊሎም ከሎ 10 ዓመት ኤርትራ ትብድል ዘላ ኢሎም ኤርትራ ትግዱ ነይሩ ተደምሎም ሎሚ ድሕሪ ክንደይ ዓመት ኣብ ኩናት ዝተኻየደ ኤርትራ መሬታ ምስ ሓዘት ከንታ ይብሉ ወላ ሓንቲ ዘየለ ኤርትራ ወሪራ ሒዛ ኣላ መሬት ናይ ኢትዮጵያ ናይ ትግራይ ይብሉ ጭብጥ ዘየለ እዚ እንታይ ማለት ጭብጥ የለን እኮ ገለመለገለ ይሕስብሎ ወይ ይሕስብሎ ግን ነቲ ዝበጽ ሕሳብ ካይ ምንልካ ኣሎ ነቲ ዝበጽ ሕሳብ ተቆጻጺሮም ኣሎ በተሓሰብ ነዚ ክትእምን ተኾንካ ንስኻብቲ ሚድያ ክትነጥፍ ኣለካ ደክ ነጥፍ ተኾንካ ድመነታ ሚድያ ዝነጥፍ ዘሎ ክትሕግዝ ክትክል ኣለካ ኣበርክቶ ክትገብር ኣለካ ክትጽሕፍ ኣለካ ስለዚ እቲ ናይ ሚድያ ጌም ክሳዕ ክንደይ ኣገዳሲ ምዃኑ ንኽትፈልጡ ኢለ ኩሉ እዚ ንሪኦ ዘለና ንዓና ብኸመይ ክጸልወና ይኽእል ንሕና ከንታይ ክንርድኦ ኣለና እዩ I think relative to your statement, everyone wants to see this war stop except Putin. Yet he's the one person who can stop it immediately by withdrawing his occupying forces, and that's the challenge. Putin sees more benefit to himself by continuing than by stopping. And what President Trump will have to do is incentivize Putin to stop while at the same time upholding Ukraine's sovereign rights. So ከም ንሪኦ ዘለና ኩሉ ገምፂልካ ምዝራብ ከም ንቡርዩ ዓበይቲ ክብሪ ዝነበሮም ጀነራላትን ኮሎኔላትን ሊቃውንትን እዮም ኣምፂኦም ከምኡ ዝብሉ ደሰይም ዘረባ ድማ ይደግሙ
ኔቶ ስለ ዝመጽ ዘሎ እቲ ኩናት ጀሚሩ ፑቲን ሃገር ክወርር ስለ ዘለየ ኮነ we know that ንስኻ ጥራይ ኮንካ ትፈልጥ everybody knows today ፖለቲከኛታት ናይ ኣሜሪካ ድማ ብተደጋጋሚ ነጊሮም ፕሮፌሰራት ናይ ኣሜሪካ ነጊሮም ከማኻ ዘይክፈሉ እቶም ኢንዲፐንደንት ልነት ሓበሬታ ዝርእይዎ ዘሎ ኢቨን ኣብቲ ኮር ደገፍቲ ናይ ዶናልድ ትራምፕ ዝነበሩ በዓል ቬቬክ ዝበልዎ እዩ ስለዚ እዚ ኩናት እዚ ብመን ከም ዝተጀመረ መን ዝያዳ ከም ዝተፈኣሉ ዘሎ እቲ ኩናት ጠጠው ከይብል ዝገብር ዘሎ ድማ ኔቶን ኣሜሪካን ምዃኑ ኢቨን ነቲ ስምምዕ ዝተገበረ ዝሰበርዎ ሳቶም እዮም ስለዚ again ኩሉ እቲ ዝብሎ ዘሎ ብግምጣል እዩ የግዳስ ክራባታ ጌርካ ባድላ ጌርካ ኣብ ሚድያ መፂኻ ዓብ ማይክሮፎን ተዋሂብካ ከምዚ ኢልካ ምኽኑይ ዝኾነ ዘረባ ክዛረብ ከላ ራሽያ ትጠልም ዘላ ይብሉ ራሽያ ነብሶም ዝኽኣል እዮም ኣብ በዓል ኤርትራ ክኸውን ከሎ ግን እገዳን ገለመለን ውስኻ ካል ኣብ ራሽያ እውን ኮመንዲ ግን ስቲል ራሽያ ንነብሶም ክምልሱ ዝኽእሉ ናቶም እውን ሚድያ ስለ ዘለዎም ወላ ከምዚኣቶም ዝወዳደርቲ ዘይኮነ ናብቲ ዓውደ ኩናት ክንመለስ It's a big old bomb, but they put fins on it. And a GPS guidance system, or a GLONASS system, which is the Russian version of GPS. And there it is, a good old-fashioned bomb with fins on it. And an aircraft that stays within Russian airspace can drop this, and it can glide up to 30 miles to its target and be reasonably accurate. And it's got such a big warhead, it doesn't have to be that accurate. And these have done immense damage to the front lines and to civilian targets throughout Ukraine. እዚ ንሪኦ ዘለና እዚ ግላይድ ቦምብስ ዝበሃል ራሽያ ትጥቀመሉ ዘላ ሓደ እዩ እዚ ሓደ ካብቲ ኣብ ዓውደ ኩናት ናይ ዩክሬን ዓብ ለውጢ ዝገበረ ንራሽያ እዩ ዝንገር ንዩክሬን ድማ ብብዝሒ ዝዕነዋ እንተሎ እዚ ቦምብ እዚ ግላይድ ቦምብ ዝበሃል ኣብ ውሽጢ ራሽያ ኮይነን እየን ተነፈርቲ ዝትኩስኦ ሽዑ ንሱ ንባዕሉ ጂፒኤስ ኣለዎ ካልኣይ ድማ ከም ነፋሪት እዩ ዝበርር ነፍሱ በሪሩ ኣብቲ ዝደልዮ ዕላማ እዚ እታ ነፋሪት ንዑ ተሰኪማ ትመፅእ ኣብ ውሽጢ ዩክሬን መፅኣ ኣይትትኩሶን እያ ኣብ ራሽያ ተኩሳ ከባቢ 30 ኪሎ ሜትር ክኸይድ ስለ ዝኽእል ኣትዩ ኣብቲ ቅድመ ግንባራት ዘድልዩ ዕላማታት እቲ ዓብዪ ቦምባ ስለ ዝኾነ ብዙሕ ዕንወት ክፈጥር ዝኽእል ቦምብ እዩ እዚ ሓደ ካብትን ዩክሬናውያን እዚ ኩሉ ሽግር ክፈጢሩሎም ዘሎ እዚ ሚሳይል እዚ ከምዚ ድማ ብብዝሒ ትጥቀም ዘላ ክሳብ 3000 ድዩ ወላ 5000 ኪሎ ዝምዘን ቦምባታት ከም ዘሎ ከምዚኦም ዝነግሩ እዚ ከዓ እቲ ራሽያ ትጥቀመሉ ዘላ ወታደራዊ ዓቕሚ ንዩክሬን ኣብ ልዕሊ ዩክሬን ወሪዱ ዘሎ ነገር ዕንወት ንሓዋሩ ክትፅግኖ ትኽእል ዲኻ ከተዓዲ ኸማን ከቢድ እዩ because there's so many damage ኣብቲ ኣፅዋራት ኣብኡ ዝፈስስ ዘሎ ማለት እዩ نقتل بحالك انت يلو. And the reason all this matters is because of the range of things like Storm Shadow. From a military point of view, the only way the Ukrainians can do something about the glide bombs is to attack the aircraft and the airfields from which they originate inside Russia. They can't really do anything about them once the glide bomb has been dropped. They have to go after the aircraft and the airfields, at least to force the Russians to pull back outside that range. Militarily, that makes perfect sense. Politically, that's extremely sensitive because Western technology is being used to attack inside Russia. እጅንታይም ዝብሉ ዘለው እዚ ኣፅዋራት እዚ ሚሳይላት እዚ ካብ ውሽጢ ራሽያ ስለ ዝትኮስ ብዝተኻለ መጠን ነቲ መደበራት ናቱ ነተን ንዑ ትክሳ ነፈርቲ ኣፀቢቐን ከም ዝርሕካ ካብቲ ዶብ ክትገብረን ኣለካ እሱ እንተጌርካ ምናልባት ከይትኩሳልካ ኸለያ ነዚ ንክትገብር ተኮይንካ ድማ ኣፅዋር ናይ ኣሜሪካ ናይ ኣውሮፓ ክትጥቀም ኣለካ ንውሽጢ ራሽያ ክሃርሜ ነቲ በይዛት ክሃርሜ እንድሕር ኢልካ ራሽያ ካብኡ ክትርሓቕ ስለ ትኽእል እዚ ነገር ከየጋጥመካ ካል ኩሉ እዚ ዘረባ እዩ ምኽኒት እዩ تعودوا كينات راشا نزل مقيار جيم كتغيروا لدخل من قد اي تفاني بحفشة تي فقاد توهبهم تي اتاكم سبال ستورم شادوز بال ميسايلات نخطقمو تكوينات نخي ودا وي ونقال نجر قبل التنت ناي يوكرين مفتار استقبل دامبر بزي من قد زين تي ناي راشا عمل الحريس للدفاكاي وتكوينات يوكرين تعودوا مالتها يكون ابتي كوينات دما حبل لو تقبر كم زي كل صدقاقامي Big problem. Yeah, now Michael, take all this into account. We've seen an evolution of warfare. Yeah, we do. I mean, Kamali, we see warfare at a full spectrum in Ukraine. On the one hand, it's ultra-modern. Some of the things we've seen, drone technologies, the use of space. But in another sense, it's like 19th century warfare. It's trenches, it's mud. It's people actually terrified out of their wits, having to fight each other. In a way, this war encapsulates a century and a half of military tactics and technology, all in one space. It's pretty dreadful when you're in the middle of it. It absolutely is. Michael, they're learning from each of these engagements, aren't they, as well? And we're seeing it really progress. I mean, what are other nations taking from what they're seeing in the battlefield? Oh, believe me, the Western world is really trying to learn from this. The Chinese are watching it very, very closely to see how tactics evolve. But we in the West, we know that Ukraine will have the most experienced, hard-bitten army in the Western world, and they're living this stuff. And we're also learning now how to modernize some of our kit from the bottom up, instead of starting at the century and a half. sometimes ዝብሉ ዘለው እዚ ኩናት እዚ ሓደ ዓብይ ትራጀዲ ዝፍፀመሉ ዘሎ ክኸውን ከሎኒ ራሽያን ዩክሬንን
ንዓለምና ግን ትዝበለፀ ቲያትር እዩ ዝኢሎም everybody is watching ነፍሲ ወከፍ ሰብ ከምዚ ንሕና ንሪኦ ዘለና ነፍሲ ወከፍ ሰብ ዝከታተሎ ዘሎ እዚ ኩናት እዚ ቻይና they are watching እዚ ኩናት እዚ ናበይ ይኸይድ ኣሎ እንታይ ዓይነት ኣፅዋሪ ይጥቀሙ ኣለዉ እንታይ ዓይነት ታክቲክ ይጥቀሙ ኣለዉ ብዝከኣሎም መንገዲ ብሳተላይታቶም ድዩ ብመፅሓፍቶም ድዩ በቲ ሪፖርት ዝወፅ ዘሎ ድዩ ብኩሉ መንገዲ ቻይና ሓደ ብሓደ I'm very very sure ሓደ ዓብ ቲም ኣለዋ ነዚ ጉዳይ እዚ ዝከታተል ዘሎ ስለምንታይ ሞደርን ዋርፌር ዓበይቲ ሓይልታት ኣብ ታሪክ ድሕሪ ክንደይ ዓመታት መጀመርያ ተጋጢመን ዘለዋ ኣብ ምዕራባዊ ዓለም እንታይ ብለኩም ዘኒ እቲ ዝበርትዕ ሰራዊት ኣብ ምዕራባዊ ዓለም ናይ ዩክሬን ሰራዊት እዩ እዚ ሞደርን ኩናት ዝሳተፎ ዘሎ ስለ ዝኾነ ስለዚ ወታደራዊ ታዕሊም እዚ ኩናት እዚ ምስ ተወደየ ኣሜሪካ መን ይክዕልሞም ዩክሬን እዮም ክዕልሞም ዓዲ እንግሊዝ መን ይክዕልሞም ዩክሬን እዮም ክዕልሞም ንጀርመን ንጣልያን ንገለ መን ይክዕልሞም ዩክሬን እያ ክጥልሞም ካብ ዩክሬን ንላዕሊ ከመን ይክዕልም ራሻ ዝበሃል ናይ ራሻ ታዕሊም ዝረኸበ ኣብ ናይ ራሻ ኣፅዋርን ወታደራዊ ትሬኒንግ ዝወሰደት ዝበለፀ ወታደር ይከውን ዋይ ነዚ ኩናት ሞደርን ዌርፌር ብድሮናትን ብገለን ዝተሰነየ ዝተዋግኦን እሞ ዝተዓወተሉን መን እዩ ራሻ እዩ ስለዚ ናይ ራሻ ኣካዳሚ ናይ ሚሊተሪ ኣካዳሚ ኣፅዋራት ይኹን ትሬኒንግ ይኹን ናይ ራሻ እቲ ዝበለፀ እዩ ቻይና ክንምንታይ ኣፅዋር ኣለዎም ክንምንታይ ሓይሊ ኣለዎም ካብ ራሻ ተንበርኪኾም ክመሃሩ እዮም ቢካዝ ክንምንታይ ብቲዮሪ ፅቡቅ ሓይሊ ኣለካ ኣብ ኩናታት ኢኻ ክሳብ ዘይተመኮርካዮ ውፅኢት ናቱ ክሳብ ዘይረኣኻዮ ኩሉ ግዜ ጎደሎ ኢኻ ስለዚ ኣብ ሪል ባትል ቴስትድ ዝኾነ ሰራዊት ሓቀኛ ሰራዊት ናይ ዝበርትዕ ኩናት ዝተሳተፈ ኩናት ወታደራት ኣሎ ወታደራዊ ሓይሊ ኣፅዋር ተሎ ናይ ራሻ እዩ ስለዚ ራሻ ኣሱነስ ፑቲን ይፈልጦ እዚ ልክዕ እዚ ኩናት ዝጀመረ ራሻ ተደላይነት ናታ ላዕሊ ክድዩ ፅልዋ ናታ ላዕሊ ክድዩ ስለዚ ዝበፅሐ ሰብ ካብ ናይ ራሻ ፅልዋይ ክመሃር ዝፍትን እዚ ክብለኩም ከለኹ ብዛዕባ ዓውደ ኩናት ሞደርን ዌርፌር ስለንዛረብ ዘለና እምበር ኤርትራ ንኣብነት ወታደራዊ ትሬኒንግ ክትወስድ ንራሻ ትኸይድ ኖ ኣብሶሉትሊ ኖት ኤርትራ ነፍሳ ዝኸኣለ ተመክሮ ኣለዋ ክንደይ ግዜ ነጊረኩም ኤርትራ ነፍሳ ዝኸኣለ ወታደራዊ ክእለት ኣለዋ ካሊእ እያ ክትመሃር ትኽእል ካብ ራሻ እምበር ብዛዕባ ውትድርና ኤርትራ ክትመሃር ይትኽእልና እወ ናይ ድሮናት ቴክኖሎጂ ገለ ድሮናት ምስ ኣምፅኣና ኤርትራውያን ክኽእልዎ ከም ዝኽእሉ ርግፀኛ እየ ስለምንታይ ከምኡ ብለኩም ኣለዎ ኣብ ሳሕል መን ትሬኒንግ ህቦም ነይሩ ታንክታት ክጥቀምሉ these people are ኣብ ወታደራዊ ሓይሊ ንሻዕብያ ዝወዳደሩ ሓይሊ የለን they always find a way ሻዕብያ ዝበሃል ካብ ዝምስረት ካብ day one ኣንጻር ሓያላት ጥራይ ዝዋጋእ ኣንጻር ምስ ዘይወዳደሩ ብቴክኖሎጂ ይኹን ብቁጠባ ይኹን ብገንዘብ ይኹን ብወታደራት ይኹን ብብዝሒ ብኩሉ 10 ግዜ 20 ግዜ 100 ግዜ ዕፅፍናቱ ዕቤት ምስ ዘለዎ ሓይልታት እናተዋግየ ይፀንሕ ዘሎ ሻዕብያ ኤርትራ ማለት ስለዚ ኤርትራ ትምህር እምበር ትመሃረላ ወታደራዊ ዓይኒ ኣና ይረኣየንን ከም ጆርጆ ሶሪ ከምዚ ትዕቢት ክስማዓኩም ይኽእል ግን ትዕቢት ኣይኮነን እዚ ኤርትራ ኣብ ወታደራዊ ዓይኒ ክትምህር እምበር ኣይትመሃርን እያ ራሻ ትኾነ ሰፊሕ ዝኾነ ወታደራዊ ዓቕሚ ስለ ዘለዋ የተዋጋ ዘላ እምበር ከም ናይ ኤርትራ ሰራዊት ብካላሽንኮቭን ብንእሽተይ ኣፅዋርን ብክንዲ ገለ ብዕፅፍታት ብቁፅሪ ብኣፅዋር ብኩሉ ብስለያ ብሳተላይት ልዕልና ዓቕሚ ንዘለዎ ኣብ ሓደ ግዜ ዘይኮነስ ኣብ 100 ድፍዓትን ኣብ 100 ግዜ ተዋጊያ ዝተዓወተት ሃገር ተላ ኤርትራ ስለዚ ኤርትራ ብፍሉይ ካብ ራሻ ክትመሃር ትፅበ ኣይኮነትን ኣነ ዝደሊ እቲ ወታደራዊ ሓይሊ ብኩሉ መንገዲ እቲ ናይ ቀደም ተጋዳላይ ከምዚ ኣብ ሳዋዶ ጋለ ዘሎ ኩሉ እቲ ፍልጠት ናቱ ብምሉእ ኣብቲ ንእሽተይ ወለዶ ክሰግር ክኽእል ኣሎ ዶኩመንት ክኸውን ክኽእል ኣሎ ኣብ ሙዝየም ቤተ መዘክራት ፍሉይ ናይ ወታደራዊ ቤተ መዘክራት ጌርካ ኣብኡ ክስነት ክኽእል ኣሎ ምክንያቱ ኩሉ እዚ ፅሒፍካ ዋላ ብቪድዮ ጥራይ ከተስግሮ ትኽእል ኣይኮነን ገሊኡ ካብ ሰብ ናብ ሰብ ጥራይ ክሰግር ዝኽእል ስለዚ እቲ ሰራዊት ድማ ኤርትራ ሰራዊት ስለ ዘለዋ እቲ ኣብኡ ድማ ብዙሕ ዓይነት ብዓርጋ ስለ ዘሎ I hope ተስፋ ይገብር ነዊሕ ግዜ ካ ጌርና ስለ ዘለና እቲ ተመክሮታት ተሰጋጊሩ ክኸውን እምበር ኤርትራ ካብ ናይ ካልኦት ዝበልፅ እምበር ዝውሕድ ተመክሮ የብላን ናይ ኩሉ ዓይነት ተመክሮ ዘሎ ሃገር እያ ኣስዋይ እዚ ብፍላይ ቁጠባ ናይ ኤርትራ ክበራበር ተጀሚሩ ኣነ ነጊረ የክነ ግዜ ኣብ ኤርትራ ፍሉይ ዩኒቨርሲቲ ናይ ሚሊተሪ ኣካዳሚ ክህልዎ ፍሉይ ኣብ ኣፍሪካ ፍሉይ ዩኒቨርሲቲ ናይ ሚሊተሪ ኣብ ኤርትራ ይኸውን ዝግባእ we need to market this እዚ ሓደ ካብቲ ሳዋት ዝበለፀ ሚሊተሪ ዩኒቨርሲቲ ናይ ኣፍሪካ ክኾነሉ ዝግባእ እዩ because at the end of the day መን ክመር ዝኽእል ነቲ ኩነታት ዝፈልጦ ስለዚ እዚ ዝያዳ ክስራሓሉ ዝግባእ ኮይኑ ይስምዓኒ ኣብ ብሪልየንት ሰባታት እዮም ኣብ ንዑ ክመሃረሉ ዝኽእሉ ኣብ ሰባ ንከለኹ ከማን ቤት ትምህርቲ መኮንናት ዝበሃል ነይሩ እዩ ነዚ ኤክስፓንድ ጌርካ ኮሌጅ ክግበረሉ ዝኽእል መንገዲ ኮይኑ እውን ህልኸውን أنا بسوا حبريك تاسل زي بالليمبر كوينون كله خل خو بعرفش كاب كلا أفريقيا زي ما تسمى مركز هيلو قال لي إيرتراين أنا وتهدرت مرتز وحب له وتابعت ندام كنا نازل بهالكم زنا بريزي كري تم تفلتوا زيادة update هبونا بتحتون military tactics and technology all in one space. It's pretty
dreadful when you're in the middle of it. Absolutely is. And Michael, they're learning from each of these engagements. ሕጂ ኤሮጳ ከንታ ይብላ ኣሎ እስከ ንስማዕ ናብ ኤሮጳ ንመለስ The European Council is the last one, we think and hope, for this year. And as I said on my way in, while in 2024 we stood up to be counted, we delivered. In 2025, we need to step up if we are serious about asserting Europe's place on the world stage. And that's what today's discussion is about, both inside and outside Europe. And we need to be as forceful in that messaging as possible. So, the Council na European Union, again, 2024 كل ዝከኣለና ጌርና ኢና እቲ ዝዓበየ ዝገበሩሉ ድማ ኩናት ናይ ዩክሬን እዩ እንታይ ሒዞም እንታይ የፍርዮም nothing ገንዘቦምን ግዜኦምን ጉልበቶምን ኣቓልቦምን ብምሉእ ኣብ ኩናት ናይ ዩክሬን ብውሕዱ 100 ኮንፈረንስ ገይሮም ምኾኑ እዮም መዓት ገንዘብ ጠፊኡሎ እንታይ ኣውፅኦምሉ እንታይ ውፅኢት ኣምፂኢሎም nothing ዩክሬን ዓንያ ማለት እዩ 2025 ከ እንታይ ብልሎ ፕላን ሓድሽ ስትራቴጂካዊ ኣይኮነን ነታ ዝነበረት እዮም ክደግሙዋ ዝፍትኑ ዘለዉ እዚ ኸዓ እቲ ፅላለ ዝበልዎ እዩ insanity doing the same thing again and again and expecting different results እቲ ህዝቢ ነዚኦም ስለዘይኣምን እንታይ ይገብር ኣሎ ኣብ ሓንቲ ኣብ ሆላንድ ዝተገበረት ዝብልዋ ዘለዋ እያ ዘያረይዋ እዚ ትሪእዎ ዘለኹም ሰላማዊ ሰልፊ እዩ ምስ ራሻ ሰላም ኢና ንደሊ ምስ ራሻ ዕርቂ ዘድልየና ኣብ ኣምስተርዳም ዝተገበረ ነይሩ ብሰላማዊ መንገዲ ክንፈትሖ ንፈትነ ነዚ ኩናት ዝብል ኣብ ጀርመን ክንደይ ግዜ ይካየድ እዩ ኣብ ጣልያን ይካየድ እዩ ምንጭ ሽግር ኮይኑ ዘሎ ጣልያን I think it's Swiss ይመስለኒ maybe I don't know ስዊስ ባንዴራ ይርእ ስለ ዘለዎ ግን ኣብ ኣምስተርዳም ኢሎም ነይሮም it could be very likely ኣብ ስዊስ ክኸውን እቲ ቅርፂ ናይቲ መሬትን ገለን ክሪኦ ከለኹ ናይ ስዊስ ይመስል እዩ ግን but at the same time ናይ ኔደርላንድ ባንዴራ ንፍለኹ it could be anywhere እቶም ትፈልጡ ኢኹም maybe ትፅሑፍ ናይ ዳች እዩ ስለዚ I think it's ኔደርላንድ ግን ኤሮፓ ኩሉ ስለ ዝመሳሰል እታ ባንዴራ ናይ ስዊስ ያደነግራትኒ እንታይ ኢና ንብል ዘለና እቲ ህዝቢ እቲ ኩናት ጠጠው ክብል ይደልየ እዩ ውፅኢት ስለ ዘይብሉ እቲ ኩናት ትርጉም ስለ ዘይብሉ እቲ ኩናት ክሳራ ስለ ዝኾነ እቲ ኩናት ብኩናት ኤሮፓ ትረኽቦ ነገር ስለ ዘይብላ ራሻ ምስ ራሻ ምውጋእ ድማ ነፍስኻ በዓልኻ ምርሻን ከም ዝኾነ እዮም ዝገልፅዎ ምክንያቱ ምንጭ ናይ ነዳዲኻ ናይ ፀዓትካን ዝነበረት ንዓ ሃሪንካ ንዓ ቃፂልካ ምፃ ተዋጊእካ ንነብስኻ ኢኻ ትሃርም ዘለኻ ውፅኢት ናቱ ድማ ቁጠባ ናይ ጀርመን ናይ ኤሮፓ ንሪኦ ዘለና ኢና ስለዚ at the end of the day እቲ ህዝቢ ኣበይ እዩ ቃንዛ ካበይ ሽግር ዝመፅእ ዘሎ ጠፊኡ ወይ የለን ግን መን ይስምዓዮ ይትሕቶ ዝሰምዖ ስለ ዝሰኣነ እቲ ኩነታት ከም ዝንሪኦ ኣለና እቶም መራሕቱ ግን እዚኦም እዮም Exchange with the leaders that ended a couple of minutes ago. I passed 3 messages. First on Ukraine. As we are nearing the third year of war, effectively the fourth winter, and with Ukrainians entering a few tough months ahead, we must step up our support. And this means agreeing on further sanctions against Putin and his allies and providing unwavering financial, humanitarian and military aid to Ukraine. At the end of the day, only a strong Ukraine can speak from a position of strength. And we need a path, as I told President Zelensky and his team, and as we told him in the past. So, Ukraine, كل زكالنا بزي نقد فرق كل زكالنا يوكرين بوتهدراوي بقطباوي بكل نجار كن حجز كن كلالنا بمنصر دماء قبل الراشا زلنا قدر ما بمليسنا كن وصغلون كن حيلون كن كلالنا بمبال still يفكروا له so the point is زوم سبعة زياتهم نخيسهم تبقيسهم سلزلو حدينا كودق زلو دم الراشا يبلو ولا قاد نيمودا ملكت تدير عيلو نفسهم جن أب حدا جايت يوم مالو زوم راح تزياتهم تم زعبي حدا جا نسلامن نقول طبعا رجعتنا أوروبا مخانم تريز فلت أنا معناته كم بزع عينت أمريكا تبع على زوتهم أمريكا نتكونات قديفاتو أكالي نبكالي جزءات خير على زياتهم جن أبت أمريكا زوم كسرتهم عموما زي كون نجار شجرنا فطر لهم كله نخيسهم كقدس اللي فتنوا لهم very very sad بحكي زحزني جن it is what it is كم زلوا تريحة قبله we focus on this battle or this outcome or this city, etc. Like that's going to make or break the war. Somehow, if the Ukraine side can defend against Pokrovsk, for example, if they can hold out there, then somehow that can change the tide of the war. Or in Karakova, for example, that reservoir that's near Pokrovsk, if they can hold out there, then fill in the blank, something positive. None of that's true. This is a war of attrition. Several months ago, we actually did a whole show on the Royal. انتهي زلو دانيال ديفيس
عسرت جزء مغنيات نافطروا كم زي أسوار تهمناهم كم زخ قبريهم أبزياب بوتازيان دحرت حجزهم كم زخونيهم نزياب بوتازيان تتقطع ما تكينات كم زخوني كم زي نابلو نسلست عمتنا تا يوكرين تبعل يتمنى سيا دكتو أصلي بمهم every time comes a plan كقبر قلو كسر حلو ما يرعانا نيلو كل تزقبروا زحزوا زتقاملوا زيادة سقاين سعرة شجرني دي فترة لهم زلوا مغنياتو بكل ملكعي راشا عبلا للناس اللي زلوا كالا دما من راشا دما تسعر حيليا لنك سافج نابن حبر السوفيت ارنايم زبلاي سعروا حبر السوفيت بعلي وديو تداخي من يريقن امو داتا تسعيري يكون بعليو فحك بالمريض نعو اتبابي عملت مراحي كشيشم قال اختولت خلي خاقن تسعيري يكون ابكينات راشا كلهم تم فكرهم دمسو نابليون كذا من كمان نزل زنبر راشا محكولتو افريساتو اللي تسعيرو هتلر دما بعلو فانتحت أحكبل أكلت يوجزين براشا مسكدة سعرات كاوي متسيوة سلازي again بوتادرا عينين راشا سعروا خمسة كله جزيخ وزو لا يقولوا التاريخ كوم يزبل جزيخ بل يقولوا سبق قتل يقولوا سقايك فترة يقولوا كسعروا كم زي كوني فلتيم ما نسك خميلو دونالد ترامب زم سباسم سعرهم يلا تاريخ هايتهم بوندي خميلهم يا دونالد ترامب أم بابو غينو بالعلو غينو زم سعروا ما يفلتون يميلو كلاتهم تم راحتنا أوروبا من سعرهم تاريخهم زين ببيلو جد قدم سلة سعر كون دخون حجي مثال لنا خوني لهم كم تيمالو ولسي إذا نريد لنا كينات قد almost ببعين وتهدراو كتري خلقا تودي زلو كيناتيو قد نمت ياغو نمن نوحو كد قبرو تخل بزح نقر كم زلو نر لنا أبكون النت كن ريخلنا كينات قد راشا بخل لما لا يتسأل التنة الله. United Services Institute article by Alex Verschinen, a retired Army Lieutenant Colonel, who published this thing called The Attritional Art of War, Lessons from the Russian War on Ukraine. And so that was in March. That was earlier this year that was published. And everything in this thing has just borne out as true as can possibly be. And one of the things that he writes in here, which I think is most important and relevant to this conversation here, is he writes, attritional wars require their own art of war and are fought with force-centric approach, unlike wars of maneuver, which are terrain-focused. They are rooted in massive industrial capacity to enable the replacement of losses, geographical depth to absorb. يقول لهم زي هيك حدا كابتن بزعبات كوينات زي ذا تريشنال ارت اوف وور يلو زي صحافه مالتيو از كوينات زي بقلل زبلك زارب كله حيلن تلك اندستريال بيس تلك اصوار بقلطف كتفرد خل ندحر كوينكا ججف من تلك كم دما تكنولوجي دما توثق قالو اتي زياده حيل زلو نسي زعود ابا تريشنال وورز بلالو military operations are shaped by state's ability to replace losses and generate new formations, not tactical and operational maneuvers. لذي ناي attrition, war of attrition زبال ناي أصوار عبد دفعاتهم كينهم كفيلهم زواجولو وجه من يسعروا. أتي زبالة أصوار قلتي في كفر زغل كتك زغل تكيد ما حيل كتكم زغل نسي زعوته له تاكتيك تتكيم كا بوتات كير كا قل ما لغير كا زي أي وات أكاني بغو من قد يتعوتني خايل. لذي زعوده كينات زي by definition لو نعود فلتون راشا كتعوته له كم تغل بش كمان راشا ألم كتعوته له مخالد جن هذه أتخذ خمسة لا تكينات يوم زنوبر راشا step by step تخيل كم زلا مهنيته أنت أرجع لسلاي ولا وين بقطر كاباز وحتى غنى sophisticated كابنا راشا زي سنف أبزح وقنا دماء زبرت أسوار زي حزم مخانو لذي زي مخان سلد فلتو العلتن كعال خمسة اليوم زلوا أبتكينات دماء يري وصلوا زلوا بحفشة تكوينات نريو زلنا جزيك وسد غلمر عموداتا بعودنا إراشا نخودا شجر زي سكف زلوا يكون نابلة يزقب زلوا تي كيلا ناي تكوينات لذي بزخاب بزح جزياب channel زون درجمنا If you don't have heat, then you can't generate capacity. If there's a factory that's identified, the factory gets burned down. Those are happening all over. It has been for the better part of 2 years now. It's been a methodical, just relentless drive, which, and to their credit, the Ukraine side has been amazing in how they still find ways around some of that with generative power or diversion of other resources, etc. But the best they can do is just inch along, and they cannot keep up and never will even match the Russian side, much less ever outdo it, even with all of what's going on in the West. So on that capacity, Russia is off the charts doing better. They also are focused on manpower. And to reinforce on that side of the equation, my comment that it's men, not machines, not money. You have to have machines and money, but without the men, it's not going to work. And that's so أتي كالي aspect دما سراويت يوكرين كساب حجي مبزحتهم ولا من راشا زدقفوا إكسبرت سبلوه ناي بحكي حيالات تواقعت مخانهم يمسكروا له يوكرين ناي بحكي تواقعتهم تساقام قد واحد سراويت له زواقع حتى انترا يكونن درونات كنت كانت تخلي حاجة لمودة تاقد بزي سب تكوينات أي وقعني أتليس عجزة لنا مدرة نزمت كما يكخوني ويدونهم
ስለዚህ ዩክሬን ኣብ ዝዋን እዚ በኋላት ናቱ ደጋፊ በይ ዝብሎ ዘሎ ሰራዊት እኹል የብላ እቲ ተምፅኦ ዘላ ሰራዊት ድማ እኹል ስልጠና ዝወሰደ ኣይኮነን ከምኡ ድማ ሞራል ናቱ መሬት ዘበጠ እዩ ዕድል ተረኺቡ ክሓድም ዝደሊ እዩ ስለዚ ኣብ ከምዚ መድረኽ እቲ ሃገር ንነዊሕ እቲ ኩናት ከተናውሐ ትኽእል እምበር ክትዕወተሉ ትኽእል እያ እቲ ዘሕዝን ክፋል ድማ እዩ ነቲ ስቃይን ሞትን እዮም ከናውሕዎ ዝኽእሉ እምበር እቲ ኩናት ክውድዎ ኣይክእሉን እዮም ባይ ዘ ወይ ሚኒስትር ጉዳያት ወፃኢ ናይ ራሽያ ኣብ ቀረባ ግዜ ሓደ ኣገዳሲ ዘረባ ተዛሪቡ ነይሩ западные санкции እንታይ ኢሉ ነይሩ መብዛሕትኦም እዞም ምዕራባውያን ሃገራት ዝገብርዎ ዘለዉ እቲ ብዛዕባ እገዳ እዩ እገዳሲ ማሕሰይቲ ከም ዘለዎ ፅቡቅ ገይሮም ይፈልጡ እዮም ብካልእ መንገዲ ኢሉ እቲ ናይ ኣሜሪካ ምሕዳር ባይደን ንኣብነት ኣብ ዝሓለፈ ሓደ ተፈጥራዊ ሓይሊ መፅዩ ኣብ ኣሜሪካ ብዙሕ ፀገም ፈጢሩ ነይሩ ኢሉ እዚ ሃሪኬን ዝበሃል ኣብቲ ኖርስ ካሮላይና ዲ ዋላ ሳውስ ካሮላይና መፅዩ ብዙሕ ክሳራታት ኣጋጢሙ ነይሩ ብዙሕ ሽግር ፈጢሩ ነይሩ መዓት ሰብ ገዛውቱን ሂወቱን ኩሉ ተበላሽዩ ከክንደይ እስከ ሂብዎም ኣሜሪካ ኢሉ $700 ንነፍሲ ወከፍ ሰብ ንሓንቲ ስድራ ዲ ዋላ ገለ $700 ናይ ኣማኢት ኣሽሓት ንብረትካን ገዛኻን ዝዓነወ ክንደይ ይቦ $700 ይሂብዎ but whatever reason እንታይ እዮም ዝብሉ ዘለዉ ህዝቢ ኣሜሪካ መርሕነት ናይ ኣሜሪካ ህዝቢ ኣሜሪካ ይኮነን ቀዳምነት ናቱ ኩናት እዩ ቀዳምነት ናቱ ኢሉ ምክንያቱ ንህዝቢ ኣሜሪካ ሓደጋ ንዘጋጠሞ 700 ሂቡ ከብቅዕ ኢሉ ንዩክሬን ግን 150 ሚልዮን 175 ቢልዮን ክህብ ፀገም የብሉን ኢሉ ስለዚ ተመሳሳሊ ኩሉ እቲ ንሪኦ ዘለና ኣብ ፈረንሳይ ከምኡ ኢሉ እቲ ሽግር ዘሎ እቶም መራሕቲ ናይ ኤውሮጳ ይኹን ብፍላይ መራሕቲ ናይ ኣሜሪካ ሽግር ናይ ዓዶም ንክፈትሑ ድሌት የብሎምን ኢሉ እዚ ኩናት እዚ ፍሉይ ረብሓ ስለ ዘለዎ ዩክሬን ክንወርሳ ኢና ክንመቃቅላ ኢና ክንጥቀመላ ኢና ስለ ዝተባህለ ኩሎም ቶም ኮርፖሬሽንስ ብድሕሪ መጋረጃ ነቲ መንግስቲ ኣሲሮም ነቲ ኩናት እቲ ክሕግዝ ከም ዘለዎ ኣብ ሳውስ ካሮላይና ኣብ ኖርስ ካሮላይና ገዝኦም ዝዓነው ሰባት ንዓታቶም ሓግዝ ኢሉ ነቲ መንግስቲ ጨቢጡ ዝሕዘ የለን ብድሕሪ መጋረጃ ባዕሎም ፈልጡ እዩ ዘሪኦም ይረኽቡ ወይ ዓዲ ክቅይሮም ወይ ካልእ ክገብሩ እዮም እንተደየለ ድማ ሆምለስ ዝኾኑ ከምቶም ካልኦት ኣማይት ኣሽሓት ሆምለስ ኮይኖም ዘለዉ ስለዚ እቲ ፕራዮሪቲ ቀዳምነት ናይቲ መንግስቲ ኣሜሪካ ወላ እውን ናይ ኤውሮጳ እናጠቐሰ እዩ ዝዛረብ እዚኣ ድማ ነቲ ምዕራባዊ ዓለም ቤላ ገይሮም ኣብታ ትሕሞ እዮም ዝሃርምዎ ዘለዉ ራሻውያን ፈሊጦም ኣለዉ ታክቲክ ናቶም ኣክድ ንምንታይ ናብዚ ኩናት እዚ ኢንቨስትድ ኮይኑ ከም ዘሎ ስለዚ ደሴም ኣብ ጀርመን ብሕርሻ ኢንዱስትሪ ናቶም እናሞተ ከሎ ቁጠባ ናቶም እናተረመሰ ከሎ ነተን ዝርከበን ገንዘብ ኣክኒ ንቁጠባም ንምዕራይ ዝጥቀሙላ ይብላል እንታይ ገብርሎም ንዩክሬን ይሰድዎ ኣለዉ እዚ ከዓ ነቲ ዘሎ ሽግራትን ድኽመትን ናይ ቁጠባ መመሊሱ ናብኣሰ ከም ዝኸይድ ይገብረሎ እቲ ህዝቢ ድማ ስለ ዝዕዘብ ዘሎ ኣብ ነፍሲ ወከፍ ዕድል ዝረኸበ ካብቲ ስልጣኖም ክጉሕፎም ይመርፅ ኣሎ ግን ኣጋይን እቲ ጉዳይ ግን ጉሒፍካ እውን ትውድኦ ነገር ከም ዘይኮነ ማለት እዩ Again, we have heard so many comments by generals, politicians over the years saying, oh, we can, if we just send a little more money, we'll give Ukraine the advantage in this fight. And we just don't. I know there's going to be a new policy under Donald Trump. He clearly thinks he can strike some kind of deal between Russia and Ukraine. And there's advantages for both sides to stop this thing. I do want to move on, though, to the Middle East, because there are sometimes ዝብሉ ዘለዉ ፖለቲከኛታት ኩሉ ግዜ እናመፁ ንእሽተይ ተወሲኽና እኮ ራሽያ ገለ ክትከውን ትኽእል ዩክሬን ሲ ገለ ክትዕወት ምኻለት ንእሽተይ ክብል ከሎ ሓደ 20 ቢልዮን ሓደ 50 ቢልዮን ማለት እዩ ንእሽተይ ኣብ ዩክሬን 1 ቢልዮን ገለ ትርጉም የብሉን እንዲሁ ብገጅፍ ቁፅሪት ንእሽተይ ዝብልዎ ከምዚ እናበሉ 3 ዓመት ቆፂሮም ላለዉ ግን ኣይ ቲንክ ዶናልድ ትራምፕ መፅኡ እንተደይ በቲኽዎ እቲ ኩነታት ክቕፅልዎ ድሕር ክብሉ ይኮነን ዋይ ምክንያቱ ብዝተፈላለየ መንገዲ ረብሓ ዘለዎ ኩናት እዩ እዚ ረብሓ ክሳብ ዘለዎ ድማ ነቲ ረብሓ ክጥቀመሉ ዘይደሊ የለን እቶም ዝረብሑ ዘለዉ ድማ ክሳብ ናይ መወዳእታ ደቂቕ ስኩዝ ክገብሩ ክፍትን እዮም እታ ዝረኸብዋ ንዓ ከብሉ ክፍትን እዮም እቲ ንሳቶም ዝሕግዝዎ ዘለዉ ዩክሬን ከንታይ ገብሮም ኣለዉ እስካብ ዝረኣዩ Slovakia's Prime Minister Robert Fico has sparked a fiery diplomatic clash with Ukrainian President Volodymyr Zelensky after threatening retaliatory measures against Kyiv, deepening tensions over the halt of gas transit. Fico's harsh words hit a nerve with Ukraine. ኣመንጎ ክልተ ሰለስተ ሃገራት ናይ ኤውሮጳ ዘጋጥም ዘሎ ፀገም ክንርኢና እዚ ናይ ስሎቫኪያ ፕራይም ሚኒስተር እዩ ሮበርት ፊኮ በሃል ካብ ራሽያ ተበጊሱ ንዩክሬን ረጊፁ ዝመፆም ናይ ነዳዲ መስመር ነይሩ ብዙሕ ኢንዱስትሪ ናይ መኻይን ስለ ዘለዎ ነዳዲ ግድን እዩ ዘድልዮ ነይሩ እንታይ እስኪ ገይሩ ዝኸ ሓኒቑ ነታ ነዳዲ ዓፂዎም ኣሎ
ምክንያቱ ኣሜሪካ ነዳዲ ናይ ራሻ ኣብ ኤውሮጳ ክኣቱ ይደልይዎን እዮም ስለዚ እዚ ከዓ ኣሜሪካ ዝበልዎ ክገብር ስለ ዘለዎ ነቲ ኣካል ናይ ኤውሮጳ ሕብረት ዝኾነ መንግስቲ መሊሱ ነታ ሓንቲ ዘላ ትቦ ኣትዩ ነታ ቁጠባ ናቶም ንምፅያቅ ፈሪድዋ ኣሎ እዚ ስለ ዘጋጠመ ብካልእ መንገዲ ክገዝኡ ኢሉ ናብ ራሻ ከይዱ ነይሩ እቲ ሮበርት ፊኮ ምስ ፑቲን ተራኺቡ ነይሩ ፑቲን ቦገና ክንበኩም ፀገም የብልናን ግን እቲ ዝዓፁ ዘሎ ኣብ ጥቃኹም ዘሎ ጎረቤትኩም ኢልዎም ስለዚ እንታይ ኢና ንርኢ ዘለና እዚ ዘለንስ ግን ንሳቶም ንክሕግዝዎ ብዙሕ ክፅዕሩ ከለዉ ንስ ግን ኣብ ልዕሊኦም ኩሉ ግዜ ሕማቅ ንክገብር ፀገም የብሉን ስለምንታይ ክምገብር ኣሜሪካ ስለትእዞ ዝያዳ ዝእዝዝዎ ኣሜሪካ እምበር ኤውሮጳ ኣይኮኑ እዚ ስለ ዝኾነ ድማ እቲ ኩነታት ንኤውሮጳውያን ዝጎድእ ንክገብር ፀገም የብሉን ከም ትሪእዎ ዘለኹም መራሕቲ ናይ ኤውሮጳ ብዙሕ ግዜ ነዚ ለውጢ ንክገብሩ ኣብቲ ኤውሮጳ ሕብረት ይኹን ኣብ ካልእ ኣንፃሩ ተዛሪቦም እዮም ግን ከምኡ ዝበሃል የለን እቲ ዘለንስ ክዝበሃል ሓኒቑ ሒዝዎም ኣሎ ስለዚ እቲ ኤውሮጳ ክሳዕ ክንደይ ኣንፃር ረብሑን ክኸይድ ድልውነት ከም ዘለዎ ንስማዕ ኣብዝኻ regarding the Oreshnik because during this direct line media he challenged NATO directly around the capabilities of the Oreshnik versus their air defense systems. This is what he had to say. That was beautiful. There is no chance to shoot down these Oreshnik missiles. Well, if those Western experts you mentioned think so, that Oreshnik can be shot down, we suggest they and those in the West and the United States, who pay them for their analysis, conduct some kind of technological experiment, a high-tech duel of the 21st century. Let them name some object, let's say in Kiev, concentrate all their air defense and missile defense forces there, and we will hit it with Oreshnik and see what happens. So that's what Vladimir Putin had to say. And I loved it, Danny, when he said that. I had the good, the bad, and the ugly in my head. እንታይ ኢልዎም ብሓፈሻ ፑቲን ኣብ ዝሓለፈ ፕረስ ኮንፈረንስ ክገብር ከሎ ብዛዕባ ኦሬሽኒክ ኣዝዩ ሓያል ምዃኑ ፑቲን ኣብ ዝተፈላለየ ኣጋጣሚ ተዛሪቡ ኣሎ ሓይልናቱን ብርትዕናቱን ዘይቀበልዎ ሓይልታት ስለ ዘለዉ እንታይ ትብሎም ኢሎም ፀገም የብሉን ይቀበሉ ኣይቀበሉ ዕላሙ ክሃርም ዝኽእል ግን ምናልባት ናይ ቴክኖሎጂ ውድድር ክንገብር እንድሕር ኢሎም ኩሉ እቲ ኤር ዲፈንስ ሲስተም ናቶም ኣብ ዩክሬን ኣብ ዝኾነ ቦታ ይኣክቦ ኢሉ ሽዑ ይንገሩና እታ ቦታ ክከላኸልዎ ይኽእሉ ዘይክእሉን ክንነግሮም ንኽእል ኢሎም ስለዚ ነዚያ ክገብርዋ ዝደልዩ ኣይመስለንን ምክንያቱ ጎዶም ከብፅኦም ከም ዝኽእል ፈሊጦም ስለ ዘለው ኮንፊደንስ ከም ዘለዎ ግን ንርኢ ኣለና እዚ ከዓ ነቲ ዓውደ ኩናት ድማ ሞራል ናይ ሰራዊቱ ክሳዕ ክንደይ ሞራል ናይ ህዝቡ ወታደራዊ ፀብለልትነት ስለ ዘለዎ ኣብ ኩናት ስለ ዘለው ወታደራዊ ፀብለልትነትን ሓይልን ድማ ሞራል ናይ ህዝብካ ናይ ሰራዊትካ ላዕሊ ይወስዶ በንፃሩ ኣብ ዩክሬን ሰራዊት ናቶም ኣሜሪካ ምስ መፀት ኣፅዋር ክትረኽቡ ይኮንኩምን ኩሉ ሓገዝ ጠጠው ክብል እዩ እቲ ኩናት ጠጠው ክብል እዩ ክትሰዓሩ ኢኹም ዝብል ሞራል እዩ ዝመፅኦም ዘሎ ስለዚ ኩሉ እዚ እናሰምዑ ከሎት ሞራል ገድል ሰብ ክመውት ኣይደልን እዩ ትርጉም ንዘይብሉ ኩናት ተክገብር እየ ዝመውት ኢሉ ዕድል ዘዝረኸበ ክሃድም እዩ ዝፍትን ዘሎ እቲ ኩነታት ድማ ነዚ ይመስል ብግምጣሎ ጥሪዮ ከለካ with the final shootout with Clint Eastwood. And he rewrote it for the 21st century as a high-tech duel. That was brilliant. That was brilliant. I'm sure he thought about this trolling before. He didn't come up with that at the spur of the moment. Obviously, he thought about it before. And the way he delivered in a deadpan manner was even better. It was perfect. Knowing, first of all, that this is never going to happen, number one. And number two, if it ever happened, the humiliation of all these NATO-stan idiots would be larger than the actual current humiliation they are suffering in the black soil of Novorossiya. So he felt free to spell it out. And obviously, this proves that, first of all, the West will never understand what Oreshnik is all about. One of the good explanations about Oreshnik lately has been Dmitry Orlov's explanation, which is physics and mathematics, essentially. And obviously, so እንታይ ዝብል ዘሎ ብሓፈሻ ቭላድሚር ፑቲን እታ ዘረባ ሃንደበት ሽዑ ሓሲቡ ዝተዛረባ ኣይኮነትን ኢሉ ነዊሕ እዋን ኣብ ርእሱ ዝነበረት ምዃና እዩ ዝነግረካ ምክንያቱ እቲ ኣገባብ ኣዘራርባ እቲ ዝብሎም ዘሎ ድማ እቲ ኩነታት ክገብርዎ ከምዘይክእሉ እናፈለጠ ይኮም ዝብል ዘሎ ከምኡ ክገብሩ ይክእሉን እዮም ኢሉ ምክንያቱ ክከላኸልዎ ከምዘይክእሉ ይፈልጡ እዮም ኦልሬዲ እንድሕር ከምኡ ገይሮም ድማ ዓብ ውርደት ከጋጥሞም ካብቲ ዘጋጥሞም ዘሎ ውርደት ንላዕሊ ኢሉ ነቶም ናይ ኔቶ መራሕቲ ስለዚ ራሽያ ነቲ ህዝቢ ነቲ ናቱ ሰራዊት ዝለዓለ ሞራላዊ ፍናን ከም ዝስምዖ ንክገብር ተጠቂሙላ ብግምጣሉ ድማ ወታደራዊ ዓቕሚ ናቱ እውን ምትእምማን ኣብኡ ከም ዘለዎ ቭላድሚር ፑቲን ማለት እዩ at the end of the day ምዕራባዊ ዓለም ብኩሉ ነገር ይቐንዓሉ የለን እዚ ወታደራዊ ሓይሊ እዚ ድማ ለውጢ ክፈጥር ዝኽእል ምዃኑ ኒኩለር ክጥቀም ስለ ዘይክእል ፑቲን መተካእታ ናይ ኒኩለር ክጥቀም ዝኽእል ኩለ የለን ግን ሓደጋ ስለ ዘለዎ ናይ ኒኩለር ዓይነት ዕንወት ከውርድ ዝኽእል ግን ኒኩለራዊ ዘይኮነ ሚሳይል እዩ ዝደሊ ነይሩ and they have it now ውፅኢት ናይ ማትስን ፊዚክስን ብሓደ ክሰርሕ ከሎ ዘጋጥም ብዙሕ ኢንጂነሪን ኣብ ኣፅዋር ኣዝዮም ሓያላት እዮም ራሽያውያን እዚ everybody knows ስለዚ እሱ ስለ ዝኾነ እቲ ኩነታት ድማ ኣብዚ ደረጃ ዝበፂሖም ከም ዘለው ኢና ንርኢ ዘለና but again እዚ ኩነታት እዚ
استوعي الكاميرا عايز اليو كبيد مدرخينا زلنا بات قصال احنا نمصالكم ابزي سبكم مهارو لزلو كستوعلو لزلو all these guys who run policy from Washington to Brussels, they are less than zero in both physics and mathematics. So they will never understand the Oreshnik principle. Not to mention that the Russians are working on other systems similar to Oreshnik or even more hardcore than Oreshnik. So let's say this was a little bit of I wouldn't say comic relief, but considering some of the questions and the answers were so heavy, this was playful putting in action. بحفشة أتي معربة عالم لومي بماتماتيكسن فيزيكسن حيالا زخوني يكون زي ما حضروا وزلون تايدا بعالم بزربان بملحسن امبرتم في إلاتات كابتي عودتات بفلا بعلني توزلوا مدبرات تزاربتم بوليتيكانياتاتين يملتبوت حيزهم مزلو سلازيك كردو ويكولون يمت فيزيكس ماتسن راشاقن بزو حابو إنفست قبر كمزلا يزنقر بحفشة كل زنريو زلنا دما نتعلمنا أكايدانا تايغيرالو أنا دما نعاقدكم ردتها خونكم يخلي زبالنا نبالنا لايك مكبار سبورت مكبار تقفكم أي تقدلوا كم وترو نعاقدكم زي حق زينا نمس زلنا مزياخن كتفكم من هاي ناي أفريقيا قطباوي عبيد زي قد سكاتو خوينو الزبال اختزي سمعيو مجمر يا جنزبكا أب ستوك ماركت إنفست قبرو نكا عبدي مخنياتو أب بانكو خفي لزولو جنزبكا بانكي زتكا مالزولو نيروبا نامريكان ما يمعبلو لولو وترخلته نافريقيا اختاكم زخيل كيلتن فلقتن نحس كنبقاس لنا بيزنس كنا مهار كنكلا لنا لو من تتمهيرنا بزمعبول عالمنا دمان افريقيا خنطغما نخل وتر سلسته اب افريقيا نهانصو بيزنس ويكون كالتكال مدب كلونا كخلالو نزن خنقبر بتاب ستوك ماركت كومونا كريبتو انفست قبر زلنا صباح نقول حزنا خيدنا بافريقيا انفست مقبار هيوتنا افريقيا هنكير نخلينا نزل مقبار جن لو مسكم توسينا كنمهارن سكم تكن وسدن كنكلا لنا نزل حق سكورسات مالنا تطغموا لي بلاكم. Thank you very much.